እያ ትኸድ ነይራ። ከምዚኣ እያ ትኸድ ነይራ። ከምዚኣ እያ ትኸድ ነይራ ሓቀይ? ሰላም ሰላም ክቡራትን ክቡራንን ኣብ መላእ ዓለም ትርከቡ ኩልኹም፣ እንኳዕ ንበዓል ፋሲካ 2017 ብሰላም ኣብፅሐኩም እንዳበልና፣ ሕዚ ኣብ ከተማ ራማ ጣብያ በርያ ቁሸት 3 ከባቢ እንዳ ጴንጤ እናተባሃለ ብልሙድ ዝፅዋዕ ቦታ ኢና ዘለና። ምስ ሓንቲ ኣደ ስውእቲ ከምኡውን ጓል ስውእቲ እትናቢ ኣደ ኢና ዘለና እሞ፣ መን ክብል ሽምኪ እስኪ? ገርግስ ዕቑባይ። ፅቡቕ። ማነን እንኳዕ ን2017 በዓል ፋሲካ ኣብፅሐኩም ክብል እንድየ መፅየ። ኣብ ሃገረ ሆላንድ ዝቕመጡ የዕሩኽቲ ዝኾኑ ኣሕዋት ሃይለ ዕቑባዝጊ፣ ሚካኤል ተኽለሃይማኖት፣ ሓበን በርሀ፣ ከምኡውን ንጉስ በየነ ዝበሃሉ ኣርባዕተ ኣዕሩኽቲ፣ ንኸምዚ ዝተሸገሩ ስድራ ስውኣት ዝኾኑ ደቂ ስውኣት ዝናብዩ ኬድካ እንኳዕ ኣብፅሐኩም በለልና ኢሎምኒ እየ መፅየ ዘለኹ እሞ፣ ንባዕሉ ኣውደ ዓመት ዝኸውን እዚኣ ደርሆ ኢና ሒዝና መፂና ዘለና። እዚ ደርሆ ንሚጣውን ንባዕሉ ኣውደ ዓመታ ማለት እዩ። ካብዚኣ እውን ዘይቲ እያ፣ 3 ሊትሮ ዘይቲ እውን ሒዝናልኩም መፂና ኣለና። 1 ኪሎ በርበረ እየን እዚኣተን እውን፣ 1 ኪሎ በርበረ፣ ከምኡ እውን ሽጉርቲ ኢና ሒዝና መፂና ዘለና ማለት እዩ። ስለዚ ርሑስ ኣውደ ዓመት ክገብረልኪ ተመኒና ኣለና እሞ፣ ዝተሰወአት ብፂትና መን እያ ነይራ ሽማ? ትርሓስ ገርኣሊ። ትርሓስ ገርኣሊ እያ ትበሃል ነይራ። ኣበይ እያ ተሰዊኣ? ዓፋር ከባቢ። ቅድሚ ክንደይ እያ ነይራ? ቅድሚ ክንደይ እያ ነይራ? 33 ይመስለኒ። ቅድሚ 33። ኣዲኣ ደኣ ስውእቲ እያ። ሱሌና ፍፁም። ናይ ንእሽተይ ናይ መሓውራ ፀገም ከም ዘለዉ ንርኢ እያ እንዳመፀት። ኣለዋ፣ ኣለዋ፣ ፀገም ደኣ ዓርበይ በሉኒ፣ እዋ፣ ፀገም ደኣ ኣለዋ፣ ወረ ዓቕሚ ስለ ዝሓፀረኒ እምበር፣ ፀገም ደኣ እኒሀላ። ግና ኣነ ድኻ እየ፣ ፅግምቲ እየ። ኣብ ኢደይ እውን እያ እታ ድራረይ፣ ቅድሚ ሸቂለ እየ ዝበልዕ። እሱ እውን ሽግር እኒሀኒ። እና ገዲፈያ ከይከዱ፣ ገዲፈያ ኣይከድን። ንኣሕዋተይ ይሕወስ። ተሂብኒ ሰብ ከምዚ ኢሉኒ ነብሰይ ዝበለ፣ ተሂብኒ ይበልዕ። ተስኢነ ከዓ ተልይዎም ከዓ እቶም ጣብያ፣ ሽግር ተይልሃኒ ከዓ ናብቶም ጣብያ ከይደ ይሃቡኒ። ኣነ ፀጊሙኒ፣ ጓል ስውእ ተልይዎም ይብሉ እዮም። ዘይብሎም ተኮይኖም ከዓ በቃ። መን እያ ሽማ? ሱሌና ፍፁም። ፅቡቕ። ሶልያና ክንደይ ዓመታ? 5። ንሕና እውን እዛ ህፃን ክንስተኻለ መጠን እትዓብየሉን ሕክምና እውን እትረኽበሉ ኩነታት ከነመቻቹ ክንፈትን ኢና። ምኽንያቱ ብዙሓት ግዱሳት ተጋሩ ከምኡውን ኤርትራውያን ኣሕዋትና ኣለዉ እሞ፣ እዚ ቪድዮ እዚ ሪኦም ንህፃን ሶልያና ክሕግዙና በዚ ኣጋጣሚ እዚ እውን መልእኽትና ነሕልፍ ኣለና እሞ። የቐንየለይ ሃይለ ዕቑባዝጊ፣ ሰዲድካለይ ኣለኻ፣ ንዓኻ ንባዕልኻ ምስ ኣዕሩኽትኻ የቐንየለይ። ዘይረኣኻዮ ሽሻይ ይፍጠረልካ። ብሓጎስ ተመለስ ንዓድኻ። እሞ ኣነ እውን ተጋዳላይ ቢንያም ሽመልስ እየ ዝበሃል። ንኸምዚ ዝበሉ ዝተፀገሙ ኣሕዋት ኣብፅሕ ተባሂለ እየ ልኢኾምኒ መፅየ ዘለኹ እሞ፣ ስለዚ ርሑስ ኣውደ ዓመት ይግበረልኪ። ይግበረልኪ። ርሑስ በዓል ፋሲካ። ሶልያና ጓለይ፣ ንዕስኺ እዛ ጓለይ። የቐንየለይ። ደሓን በቃ፣ ኣጆኺ እዛ ጓለይ ሽዶ መፂና ንርእየኪ ኢና። ትምህርቲ እውን ትጅምሪ ኢኺ። እሺ? ትምህርቲ ትጅምሪ ኢኺ። እሺ። ቦርሳ ንገዝአልኪ ኢና። ትምህርቲ ትጅምሪ ኢኺ እዛ ጓለይ ሽዶ። ሕራይ። ሕራይ ዶ? ትምህርቲ ጀመረት ሓቂ ዶ? ጀመረትን። ቁርተይ እውን ህያ ረኺባታኒ። እምበር ከምዚ ኢላ እያ ትኸድ ነይራ። ከምዚኣ ኢላ እያ ትኸድ ነይራ። ከምዚኣ ኢላ ትኸድ ነይራ ሓቀይ? እወ። ሰብ በዚ ክሓልፍ ከሎ ንሕና ተኣምራት ከርእየና እዩ። በዛ ቆልዓ እዚኣ ናተይ ገለ እያ። ህፃን ቆልዓ ንዓና ግና ተኣምራት ንኸርኢ እዩ ከምኡ ዝገብር ዘሎ ክብለኒ ሰብ ንውሽጢ እያ ትኸይድ ነይራ። ይሕባእ በቃ፣ ይሕባእ ነይሩ በቃ። ደቂ ሰሊ እታ ጅግና ዋዕሮ ሓፍትና፣ ምእንቲ ትግራይን ህዝቢ ትግራይን ክቡር መስዋእቲ ዝኸፈለት ሓፍትና እውን መንግስተ ሰማይ የዋርሳ። ንቕኑዕ ዕላማ እያ ተሰዊኣ። ስለዚ ጓል እዛ ስውእቲ ሓፍትና ምዕባይ፣ ምንባይ፣ ምምሃር ድማ ናይ ኩላና ግዴታ እዩ ዝኸውን እሞ፣ ስድራ ስውእቲ ኮይና ጓል ስውእቲ እያ ትዓቢ ዘላ። ስለዚ ኩልና ብዝኸኣልናዮ ጓል ሓፍትና ክናበ በዚ ኣጋጣሚ እዚ መልእኽቲ ክሓልፈልኩም ይደሊ። ንኩልኹም ኣብ በብዘለኹሞ ርሑስ በዓል ፋሲካ ይግበረልኩም። የቐንየለይ። ንሕና እውን እሺ። የቐንየልና እዞም ርሑስ ኣውደ ዓመት። ቻው እዛ ጓለይ፣ ቻው ቻው። እሺ፣ ራይዳ፣ ቻው በላ። የቐንየልና። እሺ።